ኣብ ምዕራብ ትግራይ ወረዳ ወልቃይት ዕጥቂ ምሓዝ ተኸልኪሉ ተባሂሉ ኣሎ። ካብ ዕለት 5 ጥቅምቲ ጀሚሩ ኣብ ወልቃይት ብረት ሒዝካ ምንቅስቓስ ምክልኻል ኢትዮጵያ ከልኪሉ ኣሎ። ሒዙ ዝተረኸበ ምልሻ ብሕጊ ከም ዝሕተት ተነጊርዎም ከም ዘሎ ድማ ዝተገለጸ ኮይኑ እቲ ምኽንያት ንፋኖ ዝሕግዙ ኢኹም ብዝብልን ተወሳኺ እውን ካብ ዝተፈላለዩ ከባቢታት ኣምሓራ ዝመፁ ሰፈርቲ ፋኖ ኢና ኢሎም በረኻታት ወልቃይት ይወፁ ስለ ዘለዉ ንዓኦም ንምቁፅጻር ተባሂሉ ኣሎ። ኣብ ከባቢ ዳንሻ ዝርከባ ከተማታት ድማ ምክልኻል ኢትዮጵያ ንዕጡቓት ብረቶም ኣሕዲግዎም ከም ዘሎ ተሰሚዑ ኣሎ። ኣሰና ቴሌቭዥንን ደደቢት ሚድያን ብስርዓት ብልጽግና ሳተላይት ተዓፊኑ ከም ዘሎ ካብቲ ናይ ሳተላይት ትካል ከም ዝተረጋገጸ ገሊፀን እተን ትካላት ስርዓት ብልጽግና ንክዕፍነን ካብ መሪሕነት ግዜያዊ ምሕዳር ብዝረኸበ ሕቶ ብምዃኑ ገሊፀን። ብፍላይ ድማ ኣሰና ቲቪ ነዚ ክትቃላዕ ዝከኣለት ኣብ ትሕቲ ዛራ ሚድያ ስለ ዘላ ከም ዝኾነ እዮም ገሊፆም ዘለዉ። መሪሕነት ጌታቸው ረዳ ኣብ ትግራይ ካብ ዝሙገሰሉ ጉዳያት ሓደ ናይ ሚድያ ነጻነት ምዃኑ ተዓዘብቲ ዝገልጹ ቅድሚ ፕሬዚደንት ጌታቸው ረዳ ዝነበሩ ዳርጋ ኩሎም መራሕቲ ኣብ ኣዲስ ኣበባ ዝሕተማ ዝነበራ ከም በዓል ፍትሕ ፋክትን ካልኦት ኣንጻር ህልውና ህዝቢ ትግራይ ዘቕንዑ ጎስጓሳት ዘካይዳ ጋዜጣታት ኣብ ማእኸል ከተማ መቐለ ክሽየጣ ፈቒዶም ኣብ ትግራይ ግን ብዘይካ ጋዜጣ መቐልሕን ወይንን ካልኦት ብተጋሩ ዝሕተማ ጋዜጣታት ከይሕተማ ብሸዊተን ዝምንቅስወን ምንባሮም ዝፍለጥ እዩ። ኣብ ኣዲስ ኣበባ ከም በዓል ሚኒሊክ ኣስኳልን ሰይፈ ነበልባልን ዝበሃላ ንተጋሩ ወጊድ ከም ይሁዳ ካንሰር ወዘተ ዝበሉ ናይ ጽልኢ ጎስጓሳት ዘካይዳ ጋዜጣታት ብሕቲ ክሕተማ ዝፈቅድ ዝነበረ መሪሕነት ህወሓት ኢህዴግ ትግራይ ዓድና ገና ካብ 1990ታት ናይ ውልቀ ጋዜጣታት ምርኣይ ኣብ ዝተጀመረሉ ዘመን ጀሚራ ናይ ውልቀ ሚድያን ጋዜጠኛታትን ዕሾኽ ክትከውን ተጌራ ጸኒሓ እያ። ጋዜጠኛታት ውልቀ ትካል ሚድያ ንብረቶም ብምውራስን ሰራሕተኛታቶም ብምትዕንቃፍን ምቾት ክስኡን ብምግባርን ናይ መንግስቲ ፖሊስ ክሳብ ዝመስል ንብዙሓት በዓል ሞያ ዘሳቒ ዝነበረ ተግባር እዩ። ኣብ 1983 ዓ.ም ነዘን ኣብ ኢትዮጵያ አንጻራዊ ናይ ሚድያ ነጻነት ኣብ ዝተረኣየሉ እኳስ ኣብ ትግራይና ገና ክሳብ 1990ታት ኣዲስ ኣበባ ዝተሓተመ ጋዜጣ እውን ብመኪና ተጻዒኑ እንደመፅኡ ኣብ ቆቦ ተራጊፉ ዝተረፈላ ዓዲ እያ ነይራ። ትግራይ ዓድና ከም በዓል ግርማይ ገብሩ ዝበሉ ኣብ ናይ ጋዜጠኝነት ሞያኦም ነዊሕ ዝጸንሑ ዓበይቲ ሰብ ሞያ ብሰንኪ ዝጽብጽብዎን ዝጽሕፍዎን ተገሊሎም ናይ ኩሉ ህዝቢ ትግራይ ሓበን ካብ ዝኾነ ሓወልቲ ሰማዕታት ተደፊኦም ንክወፁ ከም ዝተገበሩ እውን ኣይርስዕን። ድሕሪኡ ከም በዓል ሰርጌን ዝበላ ውልቀ መጽሔት እውን ብግልፂ ብጋዜጣን ብቃል መሕተትን ክውቃዓ መዋል ከይረኽባ ብንቕሓት ሓለዋ እናተገበረ መወዳእቱ ውቅዕ ፅዋ ከም ዝተኻልኣ ዝፍለጥ እዩ። እታ ክሳብ ምውላዕ ትግራይ ጽንሐት ጋዜጣ ውራይና እውን እንተኾነ ሓለፍቲ መንግስቲ ዝዕድግዎ እዋን ኣበይ ዓዲኩም ከይበሃሉ እውን ኣብ ነፀሎም ሸፊኖም ክወስድዋ ልሙድ ከም ዝነበረ እዩ ካብ ሓደ ካብ ኣሰናዳእታት ዝገልጽ ነይሩ። ኣብ መወዳእታ ድማ ናይ ትግራይ ሚድያታት ጥፍኣት እንተሃልዩ ብሕጊ ክሕተታ እምበር ክዕፈና ወይ ድማ ጃምፕ ክግበር ኣብ ምግባር ንሕጊ ሕልና ዝፀባእ ስራሕ ብምዃኑ እዚ ሓበሬታ ሓቂ እንተኾይኑ ክእረም ከም ዝግባእ እዩ ዝግለጽ ዘሎ። ቀጠናዊ ፖለቲካ ካብ ምንም ግዜ ዝገደደ እናተወሳሰበ ይርከብ። ካብ ሱዳን ክሳብ ኢትዮጵያ፣ ካብ ሶማልያ ክሳብ ኤርትራና ግብፂ ምትሕልላኹ እናቐጸለ እዩ። ኣብ ኣስመራ ዝምከር ዝነበረ ኣብ ካርቱም ክስቲ ቀሪብዎ ኣሎ። እቲ ጉዳይ ናይ ትግራይ ተዋጋእትና ናይ ግብፂ ኣየር ሓይሊ ዝምልከት እዩ። ከምኡ እውን ኣብ ሰሙን ግብፂ ብኣየር ደብዲባትን እያ ዝበሉ እቶም ፍሉይ ሓይልታት ንባዕላ ንትግድውን ክንወቅዕና ክብሉ ንግብፂ ጠንቂቖም ኣለዉ። እቲ ጸብጻብ ድማ ንኣኹም ከም ነብሎ ክኸውን እዩ። ናይ ጠቅላይ ሚኒስትር ናይ ማሕበራዊ ጉዳያት ኣመሓር ዲያቆን ዳንኤል ክብረት ብዝምልከት ዝተሰራጨወ ጉዳይ መልሲ ዝተዋህቦ እንትኾን እሶም ግን ሰቕታ እዮም መሪፆም። ኣብዚ ዙርያ ኣሕፅረ ቢልና ንኣኹም ነብለልኩም ጸብጻብ ክህሉ እዩ። ብኢትዮጵያ ኦርቶዶክስ መንበረ ፓትርያርክ ጠቅላይ ቤተ ክህነት ጽሕፈት ቤት ኣብ ኣዲስ ኣበባ ሃገረ ስብከት ዝተፈጠረ ውጥረት ተባኢሱ ኣሎ። መንበረ ፓትርያርክ እቲ ጽሕፈት ቤት ኣብ ኣዲስ ኣበባ ሃገረ ስብከት ሙስናና ብልሹ ኣሰራርሓ ውሽጢ ስለዝተሳተፈት ክምርመር ኣለዎ። እቲ ጉዳይ ንምጽራይ ብምባል ናይ ሕግና ወንጀል ዘካተተ መጻረዪ ጉጅለ እንተዝቋቋም ናይ ኣዲስ ኣበባ ሃገረ ስብከት ግን ኣይቅበልን እዮም ኢሎም እቲ ጠቅላይ ቤተ ክህነት ኣብ ትማል መዓልቲ ኣብ ዘውፅኦ መግለፂ ድማ ምቕባል ግዴታ እዩ ክብሉ ጥብቕ ዝበለ መተሓሳሰቢ ሂቦም ኣለዉ። እቲ ጉዳይ ናብ ምፍጣጥ የምርሕ ኣሎ። ምውላድ ዘይኽእሉ ጥሙራት ብቴክኖሎጂ ዝተደገፈ ኣሰራርሓ ውላድ ዝረኽብሉ መንገዲ ዝፈጥር ሕጊ እናመፀ እዩ። ንመጀመርያ ግዜ ኣብ ኢትዮጵያ ናይ ዘርኢ ፍረ ልገሳ ዝፈቅድ ሕጊ ድንጋጌ ዝሓዘ ረቂቕ ኣዋጅ ንህዝቢ ተወካሊ ምክር ቤት ምቕራቡ ክንነግረኩም ንፈቱ። ናይ ኣዲስ ኣበባ ገዛውቲ ልምዓት ኮርፖሬሽን ናይ ሓባር መኖርያ ገዛውቲ ሰብ ዋናታት ካብ ጥቅምቲ 30 2017 ናብ ገዛውትኩም እተው ኢሉ ዘውፅኦ ኣዋጅ መዘራረቡ ኮይኑ ነይሩ። ዕጫ በፂሕዎም ገዛ ዝተረከቡ ሰባት ገዝኦም ብዝምልከት ከምዚ ዓይነት መምርሒ ምውፃእ ኣብ ናይ ግሊ መሰል ምእዛዝ እዩ፣ እቲ ገዛ ንምንጣቕ ዝተሓሰበ እዩ ብዝብል ቅሬታ ቀሪብዎ ነይሩ። እቲ ኮርፖሬሽን ኣብዚ ሕዚ ሰዓት በቲ ጉዳይ ዝምልከት መብራህርሂ ሂቡ ኣሎ።
ተኣዋጅ ዘውፅአሉ ምኽንያት ምስ ናይ ጸጥታ ዝራኸበሉ ዘረድአሉ መብራህርሂ ካብ ጸብጻብና ክሰምዑ እዮም ክሳብ መወዳእታ መደባት ንሓቢርኩምና ንኽጸንሑ ሓውረ ንዕድም ናይ ትግራይ ተዋጋእቲ ሓቢሮም ወጊኦምና እቲ ጀነራል ናይ ትግራይ ተዋጋእቲ ተሓባቢሮም ይወግኡና ኣለዉ ክብሉ እቶም ጀነራል በፂሕናዮም ኣለና ክብሉ ኣመልኪቶም መግለፂ ሂቦም ኣለዉ። እቲ መግለፂ ዝተበተነ ብቪድዮ ዝተቐሪጹ እዩ። ብድሕሪ እዚ ናይ ግብፂ ኢዱ እውን ኣለዋ እዩ ተባሂሉ እቲ ሃገር ዝተወሳሰበ እዩ። ናይ ፕሬዚዳንት ኢሳያስ ተቃወምትን ዕጥቂ ሒዞም ኣትዮም እዮም ተባሂሉ እዩ። ህወሓት ናይና ኤርትራ መንግስቲ ኣሸማጊለ ከተዓርቕ እየ ዝበለት ግብፂ ብመራሒ ዓብዱልፈታሕ አልሲሲ ጎኒ ኣብ ኣስመራ እትመኽረሉ ዝነበረት ናይ ትግራይ ተወለድትና ግብፃውያን ሓቢሮምና ተሓባቢሮም ወጊኦምና ዝብል ክሲ እዩ ቀሪቡ። እዚ ቅሬታ ዝቐረበ ብሱዳን ናይቲ ሓደ ወገን ተፋላሚ ጀነራል መሓመድ ሓምዳን ዳጋልሆይ በቲ ጀነራል ናሶም ዝመርሕዎ ጦር ምኽንያት ኣብ ናይ ህወሓት ጦር ወንጀል ዝቐረቡ እዚ ንሳልሳይ ግዜ ክበሃል ዝኽእል እዩ። እቲ ጀነራል ቅድሚ ሕዚ ናይ ህወሓት ጦር ምስ ጀነራል ዓብዱልፈታሕ አልሲሲ ጦር ጎኒ ብምስላፍ ይወገና ኣሎ ዝበለ ክሲ ናይ ትግራይ ግዜያዊ ምምሕዳር ፕሬዚዳንት ድማ ፈፂሙ ዝተሰሓተ ጸብጻብ ክብሉ መልሲ ብምሃብ ዝዝከር እዩ። ናብ ካሊእ ሓበሬታ ናቲ ሚድያ እንትንሰግር ወይዘሮ ፈትለወርቅ ገብረእግዚአብሔር ንኣቶ ጌታቸው ረዳ ውሪድና የሚና ዝበላ መብርሂአን ኣዘራራቢ ኮይኑ ኣሎ። ኣባል ፈጻሚት ስራሕን ሓላፊት ቤት ጽሕፈት ውድብ ህወሓትን ፈትለወርቅ ገብረእግዚአብሔር ኣብ ዋዕላ ነባራት ዓቕሚ ከተማ መቐለ ኣብ ዝሃብኦ መብርሂ ንኣቶ ጌታቸው ረዳ ምውራድ ውሪድና የሚና መተካእትኡ ዝምልከት ግን ክንዘራረበሉ ኢና ኢልና ምዝርራብ ድማ ጀሚርና ኣለና ምባልን ማዕላብ ዝወፀ ጸብጻብ ዳግማይ ኣዘራራቢ ዛዕባ ማዕከናት ዜና ኢትዮጵያ ኮይኑ ኣሎ። ወይዘሮ ፈትለወርቅ ገብረእግዚአብሔር ድሕሪ ቀዳማይ ሚኒስትር ኣብዪ ኣሕመድን ዶክተር ደብረጽዮን ገብረ ሚካኤል ፕሬዚደንት ይቀየር ትብሉ እንተኾንኩም ጀነራል ጻድቃን ገብረትንሳኤ ክኸውን ዘለዎ ዝብል ምላሽ ምሃቡ ብዝምልከት ሰናዳ ዛራ ሚድያ ብዘውፅኦ ሓበሬታ ኣብ ዝነበረን ኣኼባ እየን ጌታቸው ረዳ ወሪዱ እዩ ኢለን ዘለዋ። ወይዘሮ ፈትለወርቅ ገብረእግዚአብሔር ኣብ መቐለ ኣብ ዝነበረን መድረኽ ርክብ ምስ ፌደራል መንግስቲ ዝምልከት ሓደ ወገን ኣብ ፕሬዚዳንት እምነት እንተስኢኑ ናይ ክልቲኻ ስምምዕ እዩ ክኸውን ዘለዎ ስለ ዘለዎ ምውራድ ምንም ፀገም የብሉን ክልቴና ዝኣመናሉ እዩ ዝኸውን ሓዴና እንተዘይኣሚንና ኣሎ ይኾነን መንተክ ኣብ ዝብል ግን ክንዘራረብ ኣለና። ኣብታ መግለፂና እውን ፕሬዚደንት ብዝምልከት ምስ ፌደራልን ካልኦት ኣካላትን ክንዘራረበሉ ኢና መተካእትኡ ኢና ኢልና ምውራድ ወሪድና የሚና መተካእትኡ ብዝምልከት ግን ክንዘራረበሉ ኢና ኢልና ጀሚርና ኣለና ከም ዝበላ ወግዓዊ ገጽ ፌስቡክ ህወሓት ኣብ ዝዘርግሖ ሓበሬታ መላኺት ኣሎ። እዚ ወይዘሮ ፈትለወርቅ ገብረእግዚአብሔር ሞንጀሪኖ ኣብ ዝሃብኦና ናብ ኣብዪ ኣሕመድ ዘቐንዐ መብርሂ ናይ ልምዓን ተዘራራቢ ዛዕባ ማዕኸናት ዜና ኢትዮጵያ ኮይኑ ይርከብ። ብድሌት ዶክተር ደብረጽዮን ገብረ ሚካኤል ዝምራሕ ህወሓት ምውራስ ኣይተ ጌታቸው ረዳ እንተኾይኑ ኣይተ ጌታቸው ረዳ ምውራዱ ወግዓዊ መግለፂ ክሳብ ምሃብ እንተበፂሑ እቲ ጀነራል ጻድቃን ገብረትንሳኤ ፕሬዚዳንት ትግራይ ክኸውን ይደሊ እየ ዝብል ዘሎ ኣብዪ ኣሕመድ ተመሳሳሊ ስጉምቲ እንተወሲዱ ድሕሪ እንታይ እዩ ክኸውን ዝብል ሕቶ ግን ኣይተመለሰን ዘሎ። ኣብ ዝሓለፈ ሰሙን ዶክተር ደብረጽዮን ገብረ ሚካኤል ናብ ኣዲስ ኣበባ ኣብ ዘምርሕሉ ወቅቲ ምርጫ ኣብዪ ኣሕመድ ጀነራል ጻድቃን ምዃኑ ዛራ ሚድያ ምጽብጻቡ ድማ የርስዓን። ሚኒስትሩ ምርጫ የትግራይ ቀጣይ ፕሬዝዳንት መሆን የሚፈልገው ጀነራል ጻድቃን መሆኑ ፍንጮች አግኝተናል። ስለዚህ ጉዳይ የምናደርሳችሁ መረጃ ይኖረናል። የጠቅላይ ሚኒስትሩ ምርጫ ጻድቃን ነው ፍንጭ ሰጥቷል። ከተለያዩ ምንጮቻችን ከኦህዴድ ጽሕፈት ቤትም ያገኘነዋል። ጻድቃን ነው የሚፈልገው እንደ ሶስተኛ አማራጭ ሁለተኛ አማራጭ ይዞት ያለው ጌታቸው ጥሩ አይደለም እየሄደ ያለው ሁኔታና ጻድቃን እድል ካገኘ ወደ ጻድቃን የሚል አዝማሚ ያለው ምርጫ ቦርድ ምንድነው ያላቸው? ደብረጽዮን ምርጫ ቦርድ የህወሓት ጉባኤ ያኔ ያልተሳተፍኩበት ነው ብሏችሁ የለም ወይ አልቀበልም ብሏችሁ የለም ወይ ብሎታል። የእውቅና አልተሰጠውም። እውቅና አልተሰጠውም ማለት ይሄው እነሱም ህወሓት ነው እያሉ ነው ጌታቸው እንደማለት ነው። እና እውቅና ያልተሰጠው እንዴት ብላችሁ ጉባኤ አካሄደና ብላችሁ ፕሬዝዳንት ስለ ፕሬዝዳንት ጉዳይ ታወራላችሁ? ጌታቸው ሁለታችን ነው የሸምነው እኮ ሁለታችን እውቅና ሙሉ እውቅና አለን በጌታቸው ላይ። እናንተ በድምጽ 18 ለ17 ሰጣችሁት። ከዛ እኔ ደግሞ አጽድቄ ፕሬዝዳንት አደረኩት። ስለዚህ እኩል ነው በጌታቸው ላይ እኩል ድምጽ ነው ያለን ብሏል። ብቻችሁ ልታነሱት አትችሉም፣ እኔም መፍቀድ አለብኝ ብሏል። ጌታቸው የማንሳት የምንችል የሁለታችን ፍቃድ ነው ካለ በኋላ ይነሳ ከተባለ እንኳን የኔ ምርጫ ጻድቃን ነው የሚሆነው የሚል ሂንት አለ ሰውየው። ይሄ ትልቁ ዜና ይሄ ነው። ማሕበረሰባት ተጋሩ ካናዳ ህዝቢ ትግራይ ዘለሉ ኩነታት ከም ዘሻዓሎም ገሊጾም ትግራይ ኣብ መስቀላዊ መንገዲ ትርከብ ዝበለ ማሕበረሰብ ተጋሩ ካናዳ ኣብ ዘውፅኦ መግለፂ ፖለቲካዊ ምብታን ሰብኣዊ ስቃይን እናዓምቆ ኣብ ዝኸደሉ ዘሎ እዋን ተስፋን መጻኢ ዕድልን ተጋሩ ኣብ ሓደጋ ወዲቆ ይርከብ ኢሎም ትግራይ ግዝኣታዊ ሓድነታ ኣብ ሓደጋ ኣብ ዘእቱ ውሽጣዊ ፖለቲካ ይርከብ ኢሎም ትግራይ
ግዛኣታዊ ሓድነታ ኣብ ሓደጋ ብዘእቱ ውሽጣዊ ፖለቲካ ምፍላይን ግዳማዊ ብድሆታትን ተሓስያ ከም ዘላ ብምግላጽ መራሕቲ ትግራይ ሓድነት ክፈጥሩ ጸዊዖም ኣብ ዝቐረባ እዋን ኣብ ውሽጢ ውድብ ሕወሓት ዝተፈጠረ ምፍላይ ኣብ ማሕበረሰብ ዓብዪ ስክፍታ ፈጢሩ ምህላው ኣብ ዝወሳነ እዋን ከምዚ ዓይነት ምፍላይ መሪሕነት ረብሓታት ትግራይ ናይ ምውሓስ ዓቕሚ ዘዳኸም ከም ዝኾነ እውን ኣመላኺቱ ኣሎ። ሰኣን ስሙር መሪሕነት ቃልስና ዓርሰ ውሳነናን ሰብኣዊ ሕውየት ክልልናን ብከቢድ ኣብ ዋጋ ዕዳጋ ክኣቱ እዩ ድሕሪ ምባሉ ኩሎም ብዝምልከቶም ኣካላት ብኹናት ዝተሃሰየት ትግራይ ዳግም ንምህናፅ ሉዓላውነትን ድሕንነትን ህዝቢ ትግራይ ንምውሓስ ተመዛበሉ ተጋሩ ብሰላም ናንበረበቶም ኣብ ምምላስን ተሓባቢሮም ክሰርሑ ይግባእ ኢሎም ኣብ ትግራይ ሓድነት ካብ ምፍጣር ብተወሳኺ ኩሉ ዓቕምታት ምጥቃም ከም ዘድሊ እውን ኣረዲኦም ስምምዕነት ሰላም ፕሪቶርያ ሙሉእ ብሙሉእ ክትግበር ከሎ ኩሎም ወገናት ዘላቕ ሰላም ኣብ ምርጋፅ እጃሞም ክፍጽሙ ዝፀውዐ ትማሕበር ኣብዚ ዜና እዋን ኣብ ትግራይ ዘሎ ፖለቲካዊ ሃዋህው ንስምምዕ ፕሪቶርያ ዝሃስ ስለ ዝኾነ እዚ ኣገዳሲ ስምምዕ ሙሉእ ብሙሉእ ንክፍጸም ፍልያት ንጎኒ ብምግዳፍ እዚ ጉዳይ ቀዳምነት ክወሃቦ ጸዊዖም መራሕቲ ትግራይ ሰብኣዊ ሓገዝ ንምውሓሱ ምስ ማሕበረሰብ ዓለም ምትእስሳር ክገብሩን ኣብ ልዕሊ ህዝቢ ትግራይ ዝተፈጸሙ ገበናት ኩናት ተሓታትነት ንክረጋገጽ ክሰርሑን ማሕበረሰብ ተጋሩ ካናዳ ኣብ መግለጺኡ ሓቲቱ ኣሎ። ኣብ መወዳእታ ፕሬዚደንት ትግራይ ዝነበረ ኣቶ ገብሩ ኣስራት ምስ ሻዕብያ ዝግበር ርክብ ወይ ድማ ንሕሽክርና ወይ ድማ ንህዝቢ ትግራይ ጠቕሊሉ ንምጥፋእ ዕድል ንምኽፋት ዝዕድም እዩ ክብሉ ኣጠንቂቖም ኣይተ ገብሩ ኣስራት ንህዝቢ ትግራይ ቁፅሪ ሓደ ጸላዩ ኤርትራ ወይ ሃገራውነት ኢሉ መዋእሉ ምስ ዝኣመነን ንወለዶ ክቐርጽ ዝጸንሐን ተግባር እውን ሃንዳሲ ጀኖሳይድ ምስ ዝኾነ ሓይልን ዝግበር ዝምድና ከም ዝቃወም ብምግላጽ ምስ ህዝቢ ኤርትራ ካብ ሻዕብያ ወጻኢ ብዘሎ ውዳበታት ርክብ ምግባር ከም ዝከኣል ገሊጾም ውዕሊ ፕሪቶርያ ሻዕብያ ተሓታቲ ዝገብር ብዘይምዃኑ ዝነቐፈ ኣቶ ገብሩ ኣስራት ሕዚ ዘሎ ምትፍናን ምስ ብልጽግና ብውክልና ተዘይኮይኑ ኣብ መንጎ ኢትዮጵያን ኤርትራን ኩናት ናይ ምውላዕ ተኽእሎ ትሑት ምዃኑ ሓቢሮም ምግማዕ ሕወሓት ንህዝቢ ትግራይ ሓደጋ ምዃኑ ዝገለጸ ኣቶ ገብሩ ኣስራት መናእሰይ ኣብ መንጎ ተፈጢሩ ዘሎ ክፍተት ክኣቱ ከም ዘይብሉ ሓደ ካብቲ ካሊእ ክበላለጽ ከም ዘይግባእ ናይ ባዕሉ ትስፉ መጻኢ ኣብ ዘጣጥሕ ኩነታት ክነጥፍ ጸዊዑ ኣሎ። ኣቶ ገብሩ ኣስራት ምስ ብራኸ ሚድያ ካብ ዝገበሮ ቃለ መሕተት ውስን መልክዑ ስዒቡ ክቐርብ እዩ ክትከታተሉና ናቲ ሚድያ ዓዲሙ ኣሎ። ን12 ኣጊዶም ን12 ማእኸላይ ኮሚቴ እዚ ኣነ ብምሉእ ዝብሎ መፈንቅለ ፓርቲ እዩ ነይሩ። መፈንቅለ መንግስቲ ብደረጃ ማእኸል የተኻየደን ግን ብደረጃ ትግራይ ግን ተኻይዱ መፈንቅለ መንግስቲ እውን እንታይ ማለት እዩ ኣብዚ ቱ ዘባረረ መፈንቅለ ፓርቲ ዝገበረ እዩ ስልጣን ሒዙ ነይሩ ማእኸላይ ንመለስ እዮም ሒዞሞ ነይሮም ንስሓት እዮም ሒዞሞ ነይሮም ቱ ናይ ማእኸል ሓይሊ ኣብ ትግራይ ግን ብተመሳሳሊ ከምዚ ሕዚ ተሓደ ጉጅለ ገይርዎ ኣሎ ብልዕሊ ደብረጽዮን በቃ ነቲ ኣብ መንግስቲ ዝነበረ እሞ ዝቃወም ዝነበረ ኣልይዎ እዩ ነቱ ናይ ፓርቲ ኣይሚናች ናይ ክልል ፕሬዚደንት ከምኡውን ካልኦት ናይ ቢሮ ሓለፍቲ ኣባይረሞም እዮም። ብትግራይ ዘሎ ክፍፍል እውን ዓቕሚ ከይህልወና ድምፂ ከይህልወና ይገብር ኣሎ ቶም ትግራይ ዘሎ ክፍፍል ዓንትዎ ዝበልናዮ ምክንያቱ እቲ ፖለቲካ ባይታ ሓደ ፓርቲ እዩ ተቋፂርዎ እንታ መንግስቲ ትበሃል እውን ብሓደ ፓርቲን ምን ስሙላ ከዓ ካብቲ ካብ ጂኤስቲኤስ ገለገለ ተባሂላ ዝተኣኻኸበት እያ ግን ብመሰረቱ ካብ መጀመርያ ናይ ህወሓት ክትኮን ትግባይራ ዲዛይን ዝኾነት እያ ተማኻኺሮም ዘምፅዋ እዮም። ስለዚ ካብ መሳሰርቱ ጀሚሩ ሽግር ዘለዎ ኮይኑ ይስምዐነ ዙ ናይ ፕሪቶርያ ስምዕነትን እቱ ዝኸደሉ ኣግባብን ኣነ ጌጋይለ እየ ዝኣምነሉ። ሕዚ ብውሕድ እኮ እቲ ቦታታት ነፃ ልቂቕካ ቶም ስዱዳት ክመፅሉ ዝኽእሉ ናብ ቦታኦም ክበፅሕሉ ዝኽእሉ እዚኣ እታ ግዜ ዘይተብልዕ ንኩሉ ኣነ መሲላ ዝስምዐኒ ንኩሉ ግን ስቲል ኣይለቐቑን ክሻብ ሕዚ ዋላ ግዜ ንዋሕ ናብ ኩናት ክንኣቶ ኣለና ኢደ ኣይኣምንን ክእቶ የብሉን ጀስት ተኣግባውን ብሕጋውን ፖለቲካውን መንገድ ሓይልና ጠናኺርና ኢና ክንኸዶ ዘለና እምበር ስለዚ ፈሪሱ እሞ ንዑ ናብ ኩናት ንእቶ ዝብል ኣነ ጌጋ እዩ እዚ ብሓደ ገፅ ሰምዖ ዘለኹ እዩ ኩሉ ግዜ ንኡ ዘፍርሱ ተግባራት ሲ ኣትሊስት በታ ሓደ ጉጅለ ይፍፀሙ ኣለዉ እዮም ምስ ሻዕብያ ርክብ እዚ ሰነድ እዚ ኣይጠቕመና ንቕደዶ ዝብል ካብ ምርጫ ቦርድ ወይ ካብቲ ናይ ሃገር ህጊ ወፃኢ ምርጫ ኣሚን ጉባኤ ምክያድ እዚኦም ኩሎም ደሚርካ ኩናት ንኽፈት እዩ ዘናበለና ዝብል ዘሎ ኣየናይ ጉጅለ እዚ ናይ ደብረጽዮን ጉጅለ ኣብዚ ሕቶ ኸልዕል ኣብዚ ሕቶ ኸልዕል ሻዕብያ ርክብ ዝገበረ ባዕሉ ፕሬዚደንት ትግራይ ዘሎ ሕዚ ኣይተ ጌታቸው ረዳ ምዃኑ ዶክተር ደብረጽዮን ነጊርና ባዕሉ ጌታቸው ረዳ መፅኡ ድማ ንህዝቢ ትግራይ ስጋዕ ዝረብሐ ኣይኮነን ምስ ሻዕብያ ምስ ካሊኡን ክሰርሕ እየ ዝብል ኮንፈርሜሽን ይውዎ እዩ። ስለዚ ናይ ንደብረጽዮን ዘይኮነስ ናይ ንጌታቸው ካልኣይ ኣብ ናይ ውዕሊ ፕሪቶርያ ጉዳይ ዝምልከት ውዕሊ ፕሪቶርያ ካብ ዓለም ለኸ
بركي أوريدو نعم ناي مندر تعنت وزقلت كون أمنت نعم حرا حيلتات أفتوع لزيلو ندهلو كوميتي تتأيشو أفت الدردر ناي بزعبا ناي سمين معراب تقراي تملست تمزابل تخزر هرب كله ناي سمين قندر محدار خيدو مسؤوب كدرادر زقفره جزياو من محداريو